በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት ሓደ ባሕቲ ሓጎስ ባሕቲ ጥዕና ባሕቲ ፍቕሪ ባሕቲ ሓድነትን ምትሕቑቓፍን ይግበረልና አሜን። ከምኡውን ብሩኽ ቅንያት ሃንሰ መስቀለ ይግበረልና አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም ኣዴ ልሳነ አንደበት ኩነኒ። እንኳ ሓብፅሐና መስከረም ዕለት ሓደ ዝኽበሩ ዓመታዊ ናይ ቅዱሳን በዓላት። እዛ ዕለት ብጣዕሚ ክብርትን ልዕልትን እያ። ምክንያቱ ሓድሽ ዓመት ሓድሽ ህይወት ሓድሽ ተስፋን ሓድሽ በረኸትን ምእንቲ ክንረክብ ሕያዋይ ኣምላኽና ናብዛ ዕለት ስለ ዘብፅሐና ንዕኡ እንታይ ይኽፈሎ? ተመስገን ካብ ምባል ሓሊፍካ እግዚአብሔር ይመስገን። ነዛ ዕለት ብዙሕ ስያሜታት እኳ እንተለዋ ካብኡ እዚአን ክንጠቅስ ኢና። ቅዱስ ዮሐንስ መጥምቁ ዮሐንስ ርእሰ ቅዱሳን ስለዝኾነ ብእኡ ተሰየመት። ርእሰ ዓውደ ዓመት ናይ ዓውደ ዓመታት ርእሲ እንቁጣጣሽ ወይ ከዓ ንንግስቲ ሳባን ንጉስ ሰሎሞንን ሓደ ዝገበረት ዕለት ዕለተ ማዕዶት ወይ ከዓ መሰጋገሪ ጥንተ ዕለታት ናይ ዕለታት መጀመርታ ዕለተ ብርሃን ናይ ሓድሽ ዓመት ብርሃን ንርእየሉ ንብላ። ካብ ኩሉ ብዝበለፀ ግን እዛ ዕለት ናይ ኣዝማናት መንግስተ ሰማያት ምሳሌ እያ። ኣረጊት ዓመት ናይ ዓለም ምሳሌ ክኸውን ከሎ እቲ ሓድሽ ድማ ናይ ሰማያዊ ህይወት ምሳሌ እዩ። ጳጉሜን ድማ ናይ ዘመነ ምጽኣት ምሳሌ እያ። በዝን ብካልእን ምክንያት ድማ እዛ ዕለት ክብርቲ እያ። ምንተ ንግበር ወይ ከዓ እንታይ ንግበር? እግዚአብሔር ካባና ብውሑድን ከቢድን ነገራት አይደልን እዩ እውን አይጽበን ንሱ ለዋህ እዩሞ ኣብ ሓድሽ ዓመት ካባና ምእንቲ ክንፈቐር ምእንቲ ንስሓ ክንኣቱን ዝቐንዐ ጎደናን መንገድን ምእንቲ ክንመርፅን ጥራሕ እዩ ዝደሊ። ኣብ ዝተዋፈርናዮ ስራሕ ኩሉ ኣብ ዘለናዮ ኩሉ ሃገርን እግዚአብሔር ነኽብር ንድንግል ማርያም እመቤትና ንፍቅር ንቅዱሳን ምእንቲ ክንዝክር ክንተግህ ይግብኣና። ነዚ ድማ ናይ ስላሴ ለውሃት ናይ ኣዲ ብርሃን ኣማላድነት ናይ ቅዱሳን ኩሎም ጸጋ በረከት ይሕደረና አሜን። ዘመኑ ናይ ፍቕሪ ናይ ሰላም ናይ በረኸት ይግበረልና አሜን። ሊቀ መላእክት ቅዱስ ራጉኤል ዝተሸመሉ ዕለት እዩ። ናይ ቅዱስ ሐዋርያ በርተሎሜዎስ እውን ዕረፍቲ እዩ። ናይ ቅዱስ ኣባ ሚልኪ እውን ዕረፍቲ እዩ። ብተወሳኺ ከዓ ኣቦና ጻድቅ ኢዮብ ካብ ሕማሙ ዝተፈወሰሉ ዝድሓነሉ ዕለት እዩ። ጻድቅ ኣቦና ኢዮብ ብማይ ተሓፂቡ ማየ ጸሎት ካብ ደዌ ዝድሓነሉ እዩ። ንሕና ከዓ ኣብ ቅንያት ጳጉሜን ቅድሚ ሓድሽ ዓመት ምእታውና ዓመት መፀ ኩሉ ግዜ ብማይ ጸሎት ንሕፀብ ብኡ ከዓ ንባረኽ። ቅዱስ ራጉኤል ሊቀ መላእክት። ራጉኤል ማለት ናይ ብርሃናይ ሓለቓ ማለት እዩ። ሓለቓ ብርሃናት ክበሃል ከሎ ንፀሓይ ንወርሒ ንከዋኽብትን ንዝኣመሰሉ ብምምልላስ ንደቂ ሰባት ዝምግቡ ንኣዝርእቲ ንእንስሳ ንኣራዊት ብርሃን ዝምግብ ማለት እዩ። ራጉኤል ማለት ተቐባሊ ማለት እዩ። ዝብቀል ተበቃሊ ይቕረታ። ራጉኤል ማለት ተበቃሊ ማለት እዩ። ዝብቀል ማለት ምብቃል ዝግብኦ ንጸላኢ እዩ። ናይ ደቂ ሰባት ጸላኢ ከዓ ዲያብሎስ እዩ። ስለዚ ቅዱስ ራጉኤል ንእግዚአብሔር ኣሚኖም ሕጊ እግዚአብሔር ሓልዮም ብፍርሓተ እግዚአብሔር ኣምልኮቱ ዝፍጽሙ ኩሎም ዝሕልዮም ጸላኢ ዲያብሎስ ዘርሕቐሎም ናብኦም ብፍጥነት መጺኡ ድማ ብምብጻሕ ድማ ዘናግፎም ማለት እዩ። ሄኖክ ምዕራፍ 6 ፍቕዲ 4 ንረኽቦ። ራጉኤል ማለት ናይ ሓያላት ሓያል እግዚአብሔር ማለት እዩ። ናይ ሓያላት ሓያል ዝበሎ ካብ ፍጥረታት ምድሪ ሓያል ዝበሃሉ ልዕሊኦም ምዃኑ ንምግላጽ ሓያልነቱ ብማንም ክግለጽ ዘይከኣል ንምግላጽ ሓያልነቱ እስካብ ዘይብሉ ምዃኑ ንምግላጽ እዩ። ስለዚ እግዚአብሔር ሓያል ናይ ሓያላን ሓያል ምዃኑ ዝገልጽ ትርጉም እዩ። ራጉኤል ማለት ጽኑዕ እግዚአብሔር ማለት እዩ። ናይ እግዚአብሔር ኣምላኽ ጽኑዕነት ንምጉላሕ ወይ ከዓ ንምስፍሕፋሕ ጽኑዕ ኢልዎ።
እግዚአብሔር ዘይወላወል ዘይክሕድ እዩ ንምባል እዚ ስያሜ ተዋሂብዎ ናይ እግዚአብሔር ጽንዓት ዘርኢ ትርጉም ዘለዎ ስያሜ እዩ። ናይ ሊቀ መላእክት ቅዱስ ራጉኤል ስልጣንን አገልግሎትን አዴና ቅድስተ ቅዱሳን ድንግል ማርያም ኣብዚ ዓለም ነቢራ ኣብ መበል 64 ዓመታ ምስ ዓረፈት ስጋኣ ተወሲዱ ኣብ ትሕቲ ዕፀ ህይወት ክዓርፍ ከሎ ሓቢሩ ዝኸደን ንስጋኣ ብማዕጠንቲ ዕጣን ዝዓጥን ዝነበረን ንፍቁረ እግዚ ቅዱስ ዮሃንስ ሕብስቲ ዝመገበ መልአኽ እዩ። ኣብ ልዕሊ ብርሃናይ ዝተሾመ መልአኽ እዩ። ካብ ኣዳም 7 ወለዶ ዝኾነ ኣብ ቅድሚ እግዚአብሔር ኩሉ ተግባረ ስርሑ ዝሰመረሉ ስጋብ ሕጂ ሞት ዘይቀመሰ ጽላሎት ሞት ዘይዓረፎ ብነቢ ሄኖክ ካብ ቅዱሳን መላእክቲ ሓደ ዝኾነ ተበቃሊ ጸላኢ ራጉኤል ኣብ ልዕሊ ብርሃናት ዝሰልጠነ እዩ ክብል ብዛዕባኡ ተዛሪቡ እዩ። እግዚአብሔር ንዓለም ክቆጻጸራ ዝሾመ ዓብይ ቅዱስ መልአኽ እዩ። ድርሳን ራጉኤል ዘጥቅምቲ ገጽ 23 ከምዚ ይብል ሓድሽ ሰማይን ሓድሽ ምድርን ንምትካእ ንዓለም ንምልዋጥ ስልጣን ዝተውሃቦ ቅዱስ መልአኽ እዩ። ናብ ናይ እግዚአብሔር ክብሩ ኣዳራሽ ከኣቱ ክወፅእ ስልጣን ዘለዎ ምስ ኪሩቤልን ሱራፊኤልን ሓቢሩ ኣብቲ ናይ ፈጣሪና ክብሪ ጎይትነቱ ዝፋን ዝቐውም እዩ። ንሎጥን ንሰበይቱን ንደቁን ካብ እሳተ ጎመራ ዘድሓነ መርገም በልዓም እውን ናብ ምረቓ ዝቐየረ መልአኽ እዩ። ናይ ቅዱስ ራጉኤል ስነ ስእል ኣብ ናይ ቅዱስ ራጉኤል ስነ ስእል ክንርእዮ በዓል 4 ርእሲ ንስር ካብ 4 ኪሩቤል ሓደ ገጽ ንስሪ እዩ። ጸዋርያነ መንበረ ስላሴ 4 እንስሳ እዮም ይስከምዎ ክበሃል ከሎ ሳእኒ ንሰብ ከም ዝስከሞ ንማለት እዩ እምበር ክኢሎም ኣይኮኑን። እሶም ከዓ ገጸ ሰብእ፣ ገጸ እንስሳ፣ ገጸ ንስር፣ ገጸ አንበሳ ዘለዎም እዮም። ነቢ ሕዝቅኤል ነፍሲ ወከፎም 4 ገጽ ነበሮም። ብቅድሚ ገጸ ሰብእ ብየማን ክንፎ ገጸ እንስሳ ብየማን ክንፊ ገጸ ብዕራይ ብድሕሪት ገጽ ንስሪ ዝመስሉ ነበሩ ኢሉ እዩ። ሕዝቅኤል ምዕራፍ 1 ካብ ፍቕዲ 6 ክሳብ 13 ክንርኢ ንኽእል። ካብዚ ንርድኦ ነገር 4 ገጽ ካብዚኦም ካብ ዘለዎም ኪሩቤል ሓደ ንስሪ ምዃኑ እዩ። ቅዱስ ራጉኤል ድማ ናይዞም ኪሩቤል ሓለቓ ብምዃኑ በዚ ምኽንያት ማለት ንሶም ዙፋን ተሰከምቲ እሱ ድማ ኣብ ጥቓኦም ምዃሙ ናይ መንበረ ስላሴ ሓላዊ ብምዃኑ በዚ ብጽሒት ኣገልግሎቱ ሓቢሩ ክሰኣል ክኢሉ። ቅዱስ ያሬድ ኣብ ድጓ 4 እንስሳ ኣልቄንጥሩ ከም ዝበሃል ንስር ብፊት ንፊት ኣይረኣዩን በቲ ሓደ ብዝመርሖም ይኸዱ ንሶም ነፍሲ ወከፎም 4 ገጽ ክህልዎ ከሎ ከይዕረፉን ከይደኸሙን ዘመስግኑ እዮም ብምባል ጽሒፉ እዩ። ብተወሳኺ መላእኽቲ ነገደ ሱራፊኤልን ነገደ ኪሩቤልን ብምባል ይክፈሉ። ኣብ ነገደ ሱራፊኤል በዓል ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል ወዘተ ክኾኑ ከለዉ ነገደ ኪሩቤል ከዓ ቅዱስ ገብርኤል፣ ቅዱስ ራጉኤል ወዘተ ይጠቃለሉ። ስለዚ ቅዱስ ራጉኤል ነገዱ ካብ ነገደ ኪሩቤል እዩ። ኣብዚ ነገድ ኪሩቤል ኣልቄንጡራ 4 ኣራእስ ንስር ሓለቃኦም ቅዱስ ራጉኤል እዩ። በዚ ምኽንያት ሓቢሮም ክሰኣሉ ክኢሎም። ብተወሳኺ ከዓ ቅዱሳን መላእኽቲ ከከም ምስርሖም መፍለይ ስነ ስእሎም ምስኣል ልሙድ እዩ። ንኣብነት ቅዱስ ሚካኤል ምስ ቅድስቲ ኣፎምያ፣ ቅዱስ ገብርኤል ድማ ምስ ሰለስቱ ደቂቅ፣ ቅዱስ ኡራኤል ምስ እዝራ ሱቱኤል ከም ዝሰኣሉ ማለት እዩ። በዚ መሰረት ቅዱስ ራጉኤል ኣቃቤ መንበር እዩሞ ንመንበረ ኣጋእዝተ ዓለም ስላሴ ዝስከሙ ኪሩቤል ካብ ምስ ገጸ ንስሪ ሓቢሩ ዝሰኣል መልአኽ እዩ ክሰኣል ክኢሉ። ሊቀ መላእክት ቅዱስ ራጉኤል ካብ ኣምላኽ ዝተውሃቦ ቃል ኪዳን እግዚአብሔር ኣምላኽ ብሽሙ ንስተኣመኑ ቅዱሳንን ጻድቃንን ሰማዕታትን ሃዋርያትን ዘወትር ብዘይ ምቁራጽ ንስሙ ዝጽውዑ ቅዱሳን መላእኽቲ ኩሉ ቃል ኪዳን ሂብዎም እዩ። ቃል ኪዳኑ ከዓ ዘለዓለማዊ ፈጺሙ ዘይሓልፍ እዩ። ንሊቀ መላእክት ቅዱስ ራጉኤል እውን እዚ ቃል ኪዳን ተዋሂብዎ እዩ።
أملاك قدوس راوغيل يقرب للي بمبال حنتي قال إقوا انت تزاربه كم فتاويي أبراهام فقوري إيساق كم زخبر كوا كم كبري يعقوب كبري موغسن كهبو إيه أخليل أبرو إسو أون كدفعلو إيه نويه علمه كهبو إيه كبل قالو هيبو إيو أملاخنا እግዚአብሔር ሊቀ መላእክት ቅዱስ ራጉኤል መስከረም ሓደ ካብ ሊቃነ መላእክት ኣብ መበል ራብዓይ ደረጃ ኮይኑ ዝተሾመ ዕለቱ እያ። ግንቦት ሓደ ንቅዱስ ሄኖክ ምስጢራት ዝገለጸሉ በዓሉ እዩ። ኣማላድነቱን ረድኤቱን ሓለዋኡን ናይ ቅዱስ ራጉኤል ሊቀ መላእክት ኣይፈለየና፣ በረከቱ ይሕደረና ኣሜን። ከምኡውን ቅዱስ በርተሎሜዎስ ኣህጉረ ስብከቱ ወንጌል ክሰብኽ ብዕጫ ዝበጽሖ ኣልዋሕ እትበሃል ዓዲ እያ። ቅዱስ ጴጥሮስ ከብጽሖ ናብ ኣልዋሕ ከደ። ናብቲ ከተማ ብምእታው ምኽንያት ደለዩ እሞ ቅዱስ ጴጥሮስ ንቅዱስ በርተሎሜዎስ ኣትክልተኛ እዩ ኢሉ ንሓደ ሃብታም በዓል ሕርሻ ወይኒ ነቲ ቦታ ክሕልወሉ ባርያ ገይሩ ሸጦ። እቲ ሃብታም ሰብኣይ ከዓ ንበርተሎሜዎስ ብ300 ዲናር ገዚኡ ሒዝዎ ከደ። ቅዱስ ጴጥሮስ ነቲ ገንዘብ ሓቢኡ ንቅዱስ በርተሎሜዎስ ንኽምጽውቶ ነጊሩ ሃቦ። ንሱ ከዓ ናብ ኢየሩሳሌም ተመልሰ። ቅዱስ በርተሎሜዎስ ኣልዋሕ ምስ ኣተወ ሓላፊ ሕርሻ ወይኒ ኮይኑ 40 መዓልቲ ተቐመጠ። ወንጌል ዘይምስባኹ ብሓዘን እንዳኣልቀሰ ብጸሎቱ ድማ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብጸሎት ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተማሕፀነ። እቲ ዓዲጉ ዘምጽኦ ዋና ሕርሻ ወይኒ ናብቲ ቦታ ሕርሻ ክርኢ ምስ መጸ ብመርዛም ተመን ተነኺሱ ሞተ። ኩሎም ሰባት ተኣኪቦም ኣብ ሓዘንን ልቕሶን ከለዉ ቅዱስ በርተሎሜዎስ ግና ናብ ጎይታና መድሓኒናን ኢየሱስ ክርስቶስ ድሕሪ ምጽላይ ነቲ ዝሞተ ሃብታም ዋና ሕርሻ ወይኒ ካብ ሞት ኣተንስእዎ። ድሕሪዚ እቲ ኩሉ ህዝቢ ብኣምላኽ ቅዱስ በርተሎሜዎስ ኣሚኖም ተጠመቑ። ቅዱስ በርተሎሜዎስ ኣብ ካልኦት ሃገራት እውን ከይዱ ኣስተምሂሩ እዩ። ኣምላኽና መድሓኒናን ኢየሱስ ክርስቶስ ንቅዱስ በርተሎሜዎስ ናብ በርበር ከይዱ ወንጌል ክሰብኽ ኣዘዞ። ረድኢ ክኾኖ ከዓ ንቅዱስ እንድርያስ ካብ ደቂ መዛምርቲ ለኣኸሉ። ሰብ እታ ሃገር ግና ኣዝዮም ክፉኣት ነበሩ። ኣብ ቅድሚ ሃዋርያት ብኣስማት ዘደንቕ ተኣምራት እንዳኣርኣዩ ትምህርቶም ዘይቀበሉ ሰባት ኮኑ። ኣብቲ እዋን ኣምላኽናን መድሓኒናን ኢየሱስ ክርስቶስ ሰብ ካብ ዝበልዑ ሓንቲ ሃገር ገጸ ከልብ ሰደደሎም። ነቲ ገጸ ከልብ ከዓ ክእዘዞምን ካብቲ እሶም ዝብልዎ ከይወፅእ ኣዘዞ። ሃዋርያት ዳግማይ ናብቲ ዓዲ ምስ ኣተዉ ክበልዕዎም ምእንቲ ሓያል ኣራዊት ኣምጺኦም ሰደድሎም። እቲ ገጸ ከልብ እውን እንዳመንጠለ በብሓደ በልዖም። ነቲ ዝረኣዩ ሰብኣ በርበር ኣዝዮም ፈርሑ። ብምስንባድ ጥራሕ እውን ዝሞቱ ኣለዉ። ኣብቲ ትሕቲ ኢድ ሃዋርያት ከዓ ወደቑ። ካብዚ ዝተለዓለ ኩሎም ሰብ እታ ሃገር ብጎይታናን ኣምላኽናን ኢየሱስ ክርስቶስ ኣሚኖም ተጠመቑ። ንሃዋርያት ከዓ ተኣዘዝዎም። ሃዋርያት ከዓ ቤተ ክርስቲያን ሰሪሖም ካህናት ሸይሞምሎም ናብ ካልእ ሃገር ከዱ። ድሕሪዚ ቅዱስ በርተሎሜዎስ ንእግዚአብሔር ዘይፈልጡ ኣብ ገምገም ባሕሪ ዝነበሩ ሰባት ከይዱ ብስም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰቢኹ ብዙሕ ተኣምራት ብምግባር ኣምሂሩ ኣጥሚቕዎም። ካብ ዝሙት ናብ ንስሓ ክምለሱ ኣዘዞም። ናብ ከሓዲ ንጉስ ኣግሪጳ ሰበይቱ ብትምህርቱ ኣሚና ተመለሰት። ናይ ከሓዲ ንጉስ ኣግሪጳ ሰበይቱ ብትምህርቱ ኣሚና ተጠመቐት እሞ ንጉስ ኣግሪጳ እውን ብዛዕባ ሰበይቱ ምስ ሰምዐ ኣዝዩ ብምቁጣዕ ንቅዱስ በርተሎሜዎስ ሒዙ ብዙሕ ምሳሳቀዮ ሑፃ ኣብ ዝመልአ ከረጢት ኣእትዮም ብሂወቱ ናብ ባሕሪ ደርበይዎ። ቅዱስ በርተሎሜዎስ ተጋድልኡ ብሕቡእ ፈጸመ። ኣምላከ ቅዱሳን እግዚአብሔር ከዓ ናይ ምሕረት ቃል ኪዳን ሃቦ። ነብሱ ካብ ስጋኡ ተፈለየት። ንስጋኡ ከዓ ባሕሪ ብፍርሓት ኣውፂኣ ኣብቲ ገምገም ኣንበረቶ። ኣብ ኢዱ ከዓ ሓረገ ወይኒ ዓንቢባ ኣፍርያ ተረኺባ። ምእመናን ከዓ ንስጋኡ ብኽቡር ገኒዞም ቀበርዎ።
በረከቱ አይፈለና እግዚአብሔር አምላኽ በጸሎቱ ይምሓረና አሜን። ናይ ቅዱስ በርተሎሜዎስ አቦና አሜን። ከምኡውን ጻድቅ አባ ሚልኪ ዘቁልዝም ኣብዚ ዕለት ኣብ ልዕሊ ፈረስ ተወንጢሑ ብዙሕ ወርቅን ብሩርን ንነዳያን በቲኑ ዝሃበ አባ ሚልኪ ቁዝማዊ ዕረፍቲ እዩ። ዘረወ ወርቆ ወሃበ ለነዳይ ናይዚ ጻድቅ አቦ ወለዱ ካብ ላዕላይ ግብፂ ቁልዝም ካብ ሰብ ጸጋ ሃብታማት ስድራ እዮም። ብጸሎትን ብጾምን ናብ እግዚአብሔር ለሚኖም መብጽዓ ዝረኸብዎ ውላዶም እዩ። አባ ሚልኪ ብሉይን ሓዲስን ኩሉ ምስ ተምሃሩ ሃብቲ ስድራኦም ንድኻታት ብምሃብ ናብ ገዳም ኣትዮም መነኮሱ። ብዓብይ ተጋድሎ እውን ይነብሩ ነበሩ። ካብቶም ሓደ ሹም ዓዲ ወዱ ገበል ውሒጥዎ አባ ሚልኪ ነቲ ገበል ጸዊዖም ተፈኣዮም ምስ በልዎ ብዘይ ሓደ ጉድኣት ምስ ሙሉእ ጥዕናኡ እዩ ህፃን ካብቲ ገበል ወፀ። ኣብ ውሽጡ ዝሓደረ ከይሲ እውን በኒኑ ጠፈ። ወናሁ ወሃብኩኩሙ ስልጣነ ትኪዱ ዲበ ኣቃርብት ወዲበ ኣራዊተ ምድር ወዲበ ኩሉ ሃይለ ጸላኢ ወአልቦ ዘይነክየኩሙ። ጻድቅ አባ ሚልኪ ቤተ ክርስቲያን ክሰርሑ ከለዉ ባዕሎም ብተኣምራት መሰረተ እምኒ ይተክሉ ነበሩ። ን300 መነኮሳት ኣቦ ብምዃን ብተኣምራቶም ንሰብኣ ሮምን ፋርስን ኣእሚኖም እዮም። በዓቲ ዓፂኦም ክነብሩ ምሒሎም ምስ ኣተዉ ሰይጣን ጸላኢ ሰናያት ንመሓልኦም ከፍርስ ሓሲቡ ኣብ ልዕሊ ጓል ንጉስ ሮም ሓዲሩ ኣሕመማ እሞ ዓበደት። እንዳወየት ከዓ በጀካ አባ ሚልኪ ዘድሕነኒ የለን እንዳበለት ከዓ ትጭድር ነበረት። እቲ ንጉስ ከዓ 400 ሰራዊት ኣኸቲሎም ንአባ ሚልኪ ደልዮም ከምጽእዎ ንዓሻኽሩ ኣዘዞም። እንተዘይ ኣምጽእዎ ከዓ ከም ዝሞቱ ነገሮም። እቶም ሰራዊት ንጉስ ንአባ ሚልኪ ረኺቦም ከዓ ንኺድ በልዎ። ካብ በዓቶም ከም ዘይወፁ ሓበርዎም። ንሶም ከዓ ምስኦም እንተዘይከይዶም ንጉስ ከም ዝቐትሎም ነገርዎም። አባ ሚልኪ ከዓ ሓዚኖም ናብ እግዚአብሔር ጸለዩ። ኣብቲ እዋን ደመና ተሰኪሙ ናብ ሮሜ ኣብጽሖም። አባ ሚልኪ ከዓ ጸልዮም ነቲ ጋኔን ገሲጾም ካብ ጓል ንጉስ ኣውጽእዎ። ድውያነ ፈውሱ፣ ሙታን አንስኡ፣ እለ ለምጽ አንጽሁ፣ ወአጋንንት ኣውጽኡ። በከንቱ ዘነሳእኩሙ በከንቱ ሃቡ፣ በጸጋ ዘነሳእኩሙ በጸጋ ሃቡ። ድሕሪዚ አባ ሚልኪ 14 ሰባት ዘይስከምዎ እምኒ ነቲ ሰይጣን ኣሲሮም ኣሰኪሞም ኩሉ ሰብ እንዳረኣዮ ናብ ገዳሞም ኣምጽዎ። ኩሉ ሰብ ከዓ ኣዝዩ ርእዩ ከዓ ኣዝዩ ብምግራም ተደነቐ። መዕፀዊ በዓቶም ከዓ ገበርዎ። መዕፀዊት እምኒ ማለት እዩ። ኣጋንንትሂ ገረሩ ለነ በስምከ ከም ዝበሉ ሃዋርያት ነቲ ሰይጣን ከዓ ንሰብ ከየሳቒ ኣወጊዙ ሰረዶ። አባ ሚልኪ ዳግማይ ፈተና ከየጓንፎ በዓቱ ዓፅዩ ተቐመጠ። ድሕሪ ምምንኳሱ 45 ዓመት ምስ ኮኖ ብሽምካ ጽቡቕ ስራሕ ዝሰርሑ ኩሎም ክምሕሮም እዮም ኢሉ ኣምላኽናን ጎይታናን ኢየሱስ ክርስቶስ ዘለዓለማዊ ናይ ምሕረት ቃል ኪዳን ሃቦ። ግዜ ዕረፍቱ ምስ በጽሐ አባ እንጦንዮስ መቓርስ ሲኖዳ ቡሶይ ጳኩሚስ ተገሊጾምሉ ክቡር ሓውና ናባና ነዓ ኢሎም ብሰላም ዓረፉ። በረከቶም ሕደረና እግዚአብሔር አምላኽ በጸሎቶም ይምሓረና አሜን። መስከረም ሓደ ዝኽበሩ ዓመታዊ ናይ ቅዱሳን በዓላት ድማ ርእሰ አውደ ዓመት ቅዱስ በርተሎሜዎስ ሐዋርያ፣ ቅዱስ ማር ሚልኪ ትሩፈ ምግባር፣ ቅዱስ ራጉኤል ሊቀ መላእክት፣ ቅዱስ ኢዮብ ተዓጋሲ። በረከቶም ሕደረና አሜን። መጽሓፍ ነቢይ ኢሳያስ ከዓ ሃብዎ። ነቲ መጽሓፍ እንተቐልዖ ከዓ እቲ እተጻሓፎ ክፍሊ ረኸበ። ንድኻታት ከበስሮም ስለ ዝቐበኣኒ መንፈስ እግዚአብሔር ኣብ ልዕለይ እዩ። ንምሩኻት ክምልስ፣ ዕንዕውራት ምርኣይ፣ ንጉፍዓት ከዓ ምውፃእ ሓራ ክሰብኽ፣ ሕሪተ ዓመት እግዚአብሔር እውን ክሰብኽ ለኣኸኒ ይብል ሉቃስ ምዕራፍ 4 ፍቕዲ 17። ጸሎት በረከት ናይ ኩሎም ቅዱሳን ምስኩላትና ይኹን። ብሩኽ ሓድሽ ዓመትን ብሩኽ ኣውደ ዓመትን ይግበረና አሜን።
كمو دما ناي عليت كلتا مسكرم سنكسار نغزل بسم آب وولد ومنفس قدوس أهادو أملاك أمين قدوس يوحنس مطمق مسكرم كلتا بزا معلت زياء ود كهن زكارياس قدوس يوحنس مطمق بإيدة علاوي هيرودوس سماعت كونه ازي زخونلو مخنيات دما نبي يوحنس قدوس يوحنس مطمق ملكوت بزعبا سبيتي فيليبوس حاو هيرودياداس لزغسصو እዩ حاو ስለዝኾነ ሰበይቲ ሓውካ ፊልጶስ ከተእቱ ኣይግብአካን ኢሉ ኣሲሩ ተቃወሞ እሞ በዚ ምክንያት እዚ ኣብ ቤት ማእሰርቲ ኣእተዎ ስለ ክፉኣት ምግባራቱ ኩሉ ግዜ ይግስጾ ዝነበረ እንክኸውን ሕጂውን በዚ ምክንያት ኣብ ልዕሊ ተግሳጽ ወሰኾ ሄሮዶስ ንዮሃንስ ቅዱስን ጻድቅን ሰብ በመዃኑ ስለዝፈልጥ ይፈርሖን ይከታተሎን ነበረ ሓደ መዓልቲ ልደቱ ዘኽብረሉ መዓልቲ በጽሐሞ ሄሮዶስ ስቡሓት ሓሪዱ ሜስ ኣድሪቑ ክንደይ ዓበይትን መኳንንትን ኣስኡት ሰብ ኩሉ ኣኪቡ ይሕጎሰሉ ኣብ ዝነበረ እዋን ጓል ሄሮድያዳ መጺኣ ሳዕሳዕትሉ ንሱ ድማ ዝለመንክኒ ክሳዕ ፍርቂ መንግስተይ ክህበክ እየ ኢሉ ቃልኣ ተወላ ሽዑ ተመሊሳ ኸይዳ ነዲኣ ሓተተታ እሞ ኣዲኣ ድማ ርእሲ ቅዱስ ዮሃንስ ቆሪጽኪ ሃበኒ በልዮ ኢላ መኸረታ እቲ ዝተውሃባ ምኽሪ ኣዲኣ ሒዛ ከይዳ ንንጉስ ለመነቶ ወተከዘ ንጉስ በእንተ መሃላሁ ወበእንተ እለ ይረፍቁ ምስሊሁ ከም ዝብል ንጉስ ሄሮዶስ እቶም ምስኡ ኣብ እቲ በዓሉ ተዓዘብቲ ዝነበሩ ቃሉ ለዊጡ መሐላኡ ኣፍሪሱ በቲ ሓደ ወገን እውን ነቢይ እግዚአብሔር ኣቅቲሉ ክብሉን እዮም ኢሉ ተኪዙ ኣይተረፈን ግን ሽዑ ወታደራት ልኢኹ ርእሲ ቅዱስ ዮሐንስ መጥምቀ መለኮት ቆሪጽኩም ሃብዋ ኢሉ ኣዘዘ እቶም ዝተኣዘዙ ወታደራት ድማ ቅዱስ ዮሐንስ ኣብ ቤት እስር ቤት እንከሎ ርእሱ ቆሪጾም ኣብ ጻሕሊ ገይሮም ሃብዋ ንሳ ድማ ወሲዳ ነዲኣ ሃበታ ኣብቲ መዓልቲ ንሱ ሄሮዶስ ሰበይቲ ሓውካ ፊልጶስ ከተእቱ ኣይግብአካን እናበለት ርእሲ ቅዱስ ዮሐንስ ካብ ኢድ ሄሮድያዳ ናብ ኣየር ስለዝነፈረት ዓብይ ድንጋጽ ኾነ ደቀ መዛሙርቱ ምስ ሰምዑ በድኑ ተቐቢሎም ቀበርዎ ንእግዚአብሔር ኣምላኽና ምስጋና ይኹን ንዓና እውን ብጸሎቱ ንቅዱስ ዮሐንስ መጥምቀ መለኮት ይምሓረና በረከቱ እውን ምሳና ትንበር ንዘለዓለም ዓለም አሜን አርኪያት ሰላም እብል ለዮሐንስ ካህን ሰማዕተ ብርሃን ቀተልዎ ኦፎ ለህሩመ ስጋ ወወይን እንዘ ይበልዑ ነግሃ መኳንንተ ዘመን አብዳነ ምስለ ንጉሶሙ ወሬዛ ምኑን ሰላም እብል በቃለ ስባት ወዝማሬ ዮሐንስ እንተ አጥመቀ ፈጣሪሃ ለዝካህን አብየ ክህነት እምደቂቀ ቆሬ መምህራን አንባሩ በዓሎ ውሰርእሰ ዓመት ዝሃሬ በላዕለ እጽ ከመይነብር ፍሬ ተዘኪረከ ምትረተ ርእሱ ለዮሐንስ ግዩር በቅናተ አዲም ዝኤለ ወበሰቀ ጸጉር ማዕበለ ጌጋይ አቅም እግዚአብሔር በከመ አቀምከ ተከዘ ዮርዳኖስ ባህር እስከ ካህናት አደው በእግር ቅዱስ ዮሐንስ አብ በረከቱ ይሕደረና አሜን ከምኡን ቅዱስ ዳስያ ሰማዕት ከምኡን በዛ መዓልቲ እዚኣ ኣብ ውሽጢ ግብፂ ታዕዳ ካብ ትበሃል ሃገር ቅዱስ ዳስያ ሰማዕት ኮነ ነዚ ቅዱስ ድማ ናይ ሃገረ እንደናው መኮንን አርያኖስ ኣሳቀዮ ጽኑዕ ስቃይ ምስ ኣሳቀዮ ድማ ርእሱ ብሴፍ ንኽቆርጽዎ ኣዘዘ ኣብ መንግስተ ሰማያት እውን ናይ ሰማዕትነት ኣክሊል ተቀበለ በረከቱ ምስ ኩላትና ይኹን አሜን ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎት እዚ ሰማዕት ይምሓረና ለዓለም ዓለም አሜን ንእግዚአብሔር አምላኽና ምስጋና ይኹን ንዓና እውን ብጸሎት ኩሎም ቅዱሳና ይምሓረና አሜን ከምኡውን ናይ መስከረም
ሰለስተ ስንክሳር ንቀጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስንክሳር መስከረም። በዛ መዓልቲ እዚኣ ቅዱስ አቦ ሊቀ ጳጳሳት አባ ዲዮናስዮስ ካብ ዝሽወም ኣብ መበል ካልኣይ ዓመት ኣብ ከተማ እስክንድርያ ጉባኤ ማሕበር ኤጲስቆጶሳት ተኸናወነ። ንእግዚአብሔር ድማ ምስጋና ይኹን። ንዓና እውን ብጸሎት ቅዱሳን አቦታትና ይምሓረና፣ በረከቶም እውን ትብጽሐና ንዘለዓለም ዓለም አሜን። አርኬ ሰላም ለክሙ ቅዱሳን እንግልጋ ለገሰጾ አብዳን ዘይሰፈው ሞተ ነፍስ ምስለ ስጋ ተንብሉ ሊተ እንበለ ህጸጽ ወንትጋ ለትምህርትክሙ ከመ እጽና በህጋ ወእም ጸጋክሙ ከመ እንሳ ጸጋ ይብል። ከምኡውን አባ ሙሴ ዘገዳመ ሲሓት ከምኡውን በዛ መዓልቲ እዚኣ ናይ ገዳመ ሲሓት አባ ሙሴ አዕረፈ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት ኩሎም ቅዱሳን ይምሓረና ንዘለዓለም ዓለም አሜን። ሰላም ለሙሴ ዘረሰየ እምዓለም ተፈልጦ ቆጽለ ሆሳዕና አራዘ ወፍረ ዘይቶን ስብጦ በብዝሃ መከራ እምድህረ ሰይጣን አስፈጦ እግዚአብሔር መሃሪ መንገለ ገዳም ሜጦ ሃበ ስጋሁ ይዓርፍ ወነፍሶ ይትሜጦ። ከምኡውን በዛ መዓልቲ እዚኣ ናይ ኢትዮጵያዊ አባ ኣንበስ ናይ ሰማዕት አባ ዲዮስቆሮስ ሰማዕት ናይ ዝኾኑ ሊቀ ጳጳሳት ዲዮናስዮስ ናይ ዲያቆን በትንከልን ናይ ብዙሓት ናይ ፋርስ ሰማዕታትን መዘከርታ ዕረፍቶም እዩ። በረከቶም ድማ ምሳናት እምበር ንዘለዓለም ዓለም አሜን። አርኬ ድማ ከምዚ ይብል። ሰላም ለአባ አንበስ ቦፉነተ ጻማ ወስራህ ዘይጻን ዘልፈ ዲበ አንበሳው መፍርህ ለዘይጸድቅ ብእሲ እስከ ይገብእ ፍትህ እያጠፍኦ ማይ ወርደተ ዝናም ብዙህ ለአሰረ ደሙ ቀይ ዝሃሎ በኩኩህ። ንእግዚአብሔር አምላኽና ምስጋና ይኹን። ንዓና እውን ብጸሎት ቅዱሳኑ ይምሓረና ንዘለዓለም ዓለም አሜን። ኩሎም ቅዱሳን በዛ ልማዓንቲ ዝውዕሉን ናይ ዝሓለፉን ናይ ኩሎም ቅዱሳንና ምስ ኩሎም በረከቶም ምስ ኩላትና ይኹን። ብሩኽ ሓዱሽ ዓመትን ቅንያት ሃንሰ መስቀልን ምስ ኩላትና ይኹን አሜን አሜን። ዝወደቐ ዝነጠበ ቃል ኮነ ዜማ ኩሉ ፊደል ድማ ብኣፈ ቅዱሳን ትጓሃር መላእክት ተኣረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ሰማኒ ዘወስምንሱት አላድነ ንበልሃነን ኩሉ ቅዱስ መዚአከ እቲ መንግስት ኃይሉ ስብሐት ለዓለም ዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ በእግዚአብሔር ጽባኦ ሰላም ለቺ ብሩክት አንቲ ማንስ ብሩክ ፍሬ ከርሥኪ ተፈሥሒ ፍሥሕቶ ማርያም ተጸጋ መልእተ ውዳሴ መልእተ ሞገስ መልእተ ኩሉ እግዚአብሔር ምስለኪ ሰአሉ ጽሊ ሀበ ፍቅር ወልቺ ኢየሱስ ክርስቶስ ከመ ይስረለነ ኃጣውኢነ ደማይ ጸነብኪ ተማኅፀነ መክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።